ሰላም፣ ከመይ ተምስዩ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 4 መስከረም ሰዓት 9 ምሸት ዝተዳለወ ሓፈሻዊ ዜናዊ መሰናድኦ ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግሴ። ኣርእስተ ዜና። ፕሬዚደንት ኢሳያስ ብዕድመ ፕሬዚደንት ዊልያም ሩቶ ኣብ ዋዕላ ክሊማ ኣፍሪቃ ንምስታፍ ናብ ኬንያ ጌሹ። ሚኒስትሪ ዜና ቴሌቪዥን ኣልሓደስ ንዝፈነወቶም ዘስደምም ድራማ ዝተፈብረኸ ክስታት ዝምልከት ጋዜጣዊ መግለጺ ውፅኡ። ኣብ ዞባ ዓንሰባ ኣብ ውሕስነት መግቢ ሰብን እንስሳን ዘተኮረ ስልጠና ንሓረስቶት ይወሃብ ኣሎ። ኣብ ጋቦን ዝተኻየደ ዕልዋ ዝመርሐ ጀነራል ኦሊጉ ንጉየማ መራሒ መሰጋገሪ መንግስቲ ብምዃን ቃለ መሓላ ፈጺሙ። ሩስያን ቱርክን ኩሉ መዳያዊ ዝምድነን ንምምዕባል ክሰርሓ ተሰማሚዐን። ኣብ ሶርያ ኣብ መንጎ ምልሻታትን ብቱርክን ኣሜሪካን ዝድገፍ ጉጅለን ብዝተወልዐ ግጭት ልዕሊ 80 ተቐቲሎም። ፕሬዚደንት ኢሳያስ ኣፈወርቂ ብዕድመ ፕሬዚደንት ዊልያም ሩቶ ካብ 4 ክሳብ 6 መስከረም ከተማ ናይሮቢ ኣብ እተአንግዶ ዋዕላ ክሊማ ኣፍሪቃ ንምስታፍ ሎሚ ሰዓት 6:30 ንግሆ ናብ ኬንያ ጌሹ። ፕሬዚደንት ኢሳያስን ምስኡ ዝተጓዓዘ ልኡኽን ሰዓት 9 ቅድሚ ቀትሪ ኣህጉራዊ መዓርፎ ነፈርቲ ጆሞ ኬንያታ ኣብ ዝኣተወሉ ሚኒስተር ጉዳያት ወጻኢ ሪፓብሊክ ኬንያ ኣልፍሬድ ሙቱዋን ሚኒስተር መሬት ዘከርያ ኒጀሩን ከምኡውን ኣምባሳደር ኤርትራ ኣብ ኬንያ ኣቶ በየነ ርእሶም ተቐቢሎሞ። ኣብዚ ብምትሕብባር ኣፍሪቃዊ ሕብረትን መንግስቲ ኬንያን ዝተወደበ ዋዕላ መራሕቲ ዝተፈላለያ ሃገራት ኣፍሪቃን ዞባውያንን ኣህጉራውያንን ውድባትን ኣብ ጽልዋታት ክሊማዊ ለውጢ ብደረጃ ሃገር፣ ዞባን ዓለምን ከምኡውን ንምግትኡ ኣብ ዘኽእል ሜላታት ክዝትዩ እዮም። እዚ ብዓይነቱ ናይ ፈለማ ዝኾነ ዋዕላ ክሊማ ኣፍሪቃ ንክሊማዊ ለውጢ ኣመልኪቱ ንዝቐርብ ዝተፈላለየ ኣፍሪቃዊ ኣረኣእያታት መድረኽ ክፈጥር ትጽቢት ይግበር። ጎኒ ጎኒ እዚ ዋዕላ ፕሬዚደንት ኢሳያስ ምስ ዝተፈላለዩ መራሕትን ወከልትን ሃገራትን ውድባትን ርክባት ከካይድ ትጽቢት ይግበር። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ምስ ፕሬዚደንት ኢሳያስ ኣፈወርቂ ሓቢሩ ተጓዒዙ ኣሎ። ሚኒስትሪ ዜና ቴሌቪዥን ኣልሓደስ ትማሊ ንዝፈነወቶ ዘስደምም ድራማ ዝተፈብረኸ ክስታት ዝምልከት ጋዜጣዊ መግለጺ ውፅኡ። ሙሉእ ትሕዝትኡ ይስዕብ። ጋዜጣዊ መግለጺ። ኣልሓደስ ዘስደምም ድራማ ዝተፈብረኸ ክስታት። ኣብ ስዑድያ ዝመደበራ ቴሌቪዥን ኣልሓደስ ኣብ ናይ 3 መስከረም ድሕሪ ቀትሪ ፈነዋ ኣንጻር ኤርትራ ዝቐንዐ ዝተፈብረኸ ድራማ ኣጋዊሓ። እዛ መደበር ቴሌቪዥን ፈላጣት ንእትብሎም እናጠቐሰት ሓቅነት እተዘርግሖ ሓበሬታ ንምርግጋጽ ቅንጣብ ጻዕሪ ከየካየደት ከምዚ ዓይነት ወንጃል ክስታት ኣንጻር ኤርትራ ከተቕርብ እዚ ናይ ፈለማ ኣይኮነን። ቴሌቪዥን ኣልሓደስ ኣብ ፈነዋ ምስቲ ብቐዳም 2 መስከረም ኣብ እስራኤል ዘጋጠመ ዘሕዝን ፍጻመ ብምትእስሳር ቅድሚ ሕጂ ዝፈሸለ ኣብ ኤርትራ ኣሎ ብዛዕባ ዝበሃል መደበራት እስራኤልን ምስጢራዊ ወተሃደራዊ ስምምዓት ምስ ኤርትራን ዝምልከት ዜናዊ ትንታነ ኣጋዊሓ። መንግስቲ ኤርትራ ደጋጊሙ ከም ዘረጋገጾ ኤርትራ ምስ እስራኤል ምስጢራዊ ጸጥታዊ ዝምድና ኣይነበራን የብላን እውን። እስራኤል ኣብ ኤርትራ ምስጢራዊ መጸናጸኒ መደበራት ኣይነበራን የብላን እውን። እዚ ጠቐነታት እዚ ገለ ሓይልታት ንኻልእ ኣጀንዳታቶም ኣንጻር ኤርትራ ብተደጋጋሚ ከጋውሕዎ ጸኒሖም እዮም። ብዛዕባ እቲ ንልዕሊ ፍርቂ ዘመን ዝቐጸለ ፌስቲቫልን ካልእ ሕጋዊ ንጥፈታትን ማሕበረ ኮማት ኤርትራውያን ኣብ ወጻኢ ንምዝራግ ዝተፈጸመ ጎነጻዊ መጥቃዕትታት መንግስቲ ኤርትራ ንዕላማታቱ ከምኡ እውን ዘለዓዕልዎ ግዳማውያን መሓውራትን ሓይልታትን ዘቃልዕ ኣጠቓላሊ መግለጺ ከውፅእ ምዃኑ ይሕብር። ሚኒስትሪ ዜና ኣስመራ 3 መስከረም 2023። ጨንፈር ሚኒስትሪ ሕርሻ ዞባ ዓንሰባ ብቕዓቱን ድሕነቱን ዝተረጋገጸ መግቢ ሰብን እንስሳን ኣብ ምፍራይ ዘተኮረ ስልጠና ንሓረስቶትን ናይ ስራሕ መሻርክትን ይህብ ኣሎ። ሓላፊ ኣገልግሎት ሕጋጋትን ቁጽጽርን ኣቶ ዳንኤል መሓሪ፣ እቲ ስልጠና ኣብ ሜላታት ውሕስነት መግቢ ሰብን እንስሳን፣ ምብዛሕ ምሩጽ ዘርኢ፣ ኣፍልጦ ኣብ መዓላ ሕርሻ ዝውዕሉ መድሃኒታት፣ ከምኡውን ኣብ ቁጽጽር ባህርያዊ ሃብቲ ዘተኮረ ምንባሩ ብምጥቃስ፣ ንቕሓት ሕብረተሰብ ክብ ንምባል እቲ ጻዕሪ ቀጻሊ ከም ዝኾነ ገሊጹ። ሕርሻዊ ፍርያት ብቕዓቱን ድሕነቱን ዝተሓለወ ንክኸውን ባህርያዊ ሃብቲ ንምዕቃብ ዝሕግዝ ስልጠናታት ኣቐዲሙ ኣብ ንኡስ ዞባታት ዓዲ ተከሌዛን፣ ዒላ በርዕድ፣ ሓመልማሎን ከረንን ከም ተኻየደ፣ መቐጸልትኡ ድማ ኣብ ንኡስ ዞባ ሓጋዝ ይካየድ ከም ዘሎ እውን ሓቢሩ። መድሃኒት ምጥቃም ከም ናይ መወዳእታ ኣማራጺ ክውሰድ ከም ዘለዎ ዝጠቐሰ ኣቶ ዳንኤል፣ ሓረስቶት ዘድሊ ሓበሬታን ኣፍልጦን ክረኽቡ፣ ምስ ክኢላታት ሕርሻ ተወሃሂዶም ክሰርሑን ብቕዓቱ ዝሓለወ ፍርያት ናብ ህዝቢ ከቕርቡ ብሓላፍነት ክሰርሑን ተላብዩ። ተሳተፍቲ ኣብ ዝሃብዎ ርእይቶ፣ ብዝቐሰምዎ ስልጠና ኣፍልጦኦም ክብ ከም ዝበለ ብምሕባር፣ ንኹሉ ኣብ ከባቢኦም ዝርከብ ኣካል ሕብረተሰብ ንምብጽሑ እጃሞም ከም ዘበርክቱ ቃል ኣትዮም። ነበርቲ ንኡስ ዞባ ኣፍዓበትን ምምሕዳር ከባቢ ኣፈልባ ንኡስ ዞባ ደቀምሓረን ኣብ መደባት ልምዓት ንዝተዋፈሩ ኣባላት ሓይልታት ምክልኻል እንግዶት ብምውዳብ ኣተባቢዖም። ወኪል ኤሪና ዑመር መሓመድ እድሪስን ጎስጓስን ሓበሬታን እዚ ማእከልን ንዝለኣኾ ትሕዝቶ ብመልክዕ ጸብጻብ ተዋዲዱ ኣሎ። ፍርቱና ዓንዶም ከተቕርቦ እያ። ነበርቲ ንኡስ ዞባ ኣፍዓበት ኣብ ምምሕዳር ከባቢ ሻባይት ኣብ ህንጸት ዲጋ ኣስቃቕን ካልእ መደባት ልምዓትን ተዋፊሮም ንዝርከቡ ኣባላት ሓይልታት ምክልኻል፣ ከምኡውን ኣብ ልምዓት ማይ ንዝነጥፉ ዘለዉ ኣባላት ፕሮጀክት ዓዲ ሃሎ እንግዶት ብምግባር ኣተባቢዖም። ኣብቲ ኣጋጣሚ ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ፣ ዝሰላሰል ዘሎ ዓበይቲ መደባት ልምዓት ትእምርቲ ናይቲ ንርሑቕ ከባቢታት ዝቐድም ፖሊሲ ልምዓት ከም ዝኾነ ጠቒሱ፣ ኣብቲ ስራሕ ዝተዋፈሩ መንእሰያት ንዘርእይዎ ዘለዉ ተወፋይነትን ልዑል ወንን ሞጊሱ። ብስምቶም ኣባላት ሓይልታት ምክልኻል ቃል ዘስምዐ ተጋዳላይ በየነ ኣብርሃ ብወገኑ፣ ህዝቢ ንዝገበረሎም ምትብባዕ ንዝያዳ ውፉይ ስራሕ ከም ዝድርኾም ብምሕባር ምስጋና ኣቕሪቡ። ኣመሓዳሪ ምምሕዳር ከባቢ ሻባይት ኣቶ መሓመድ ዓሊ ሳልሕ ድማ፣ ንዝጸንሖም ከቢድ ጸገማት ዝስተ ማይ ብምጥቃስ፣ ዝዕመም ዘሎ ፕሮጀክት መሰረታዊ ፍታሕ ከም ዘምጽኣሎም ዘለዎ ጽኑዕ እምነት ገሊጹ። እዚ ከምዚ ኢሉ እንከሎ፣ ነበርቲ ምምሕዳር ከባቢ ኣፈልባ ንኡስ ዞባ ደቀምሓረ፣ ኣብ መቓብር ሓርበኛታት ደቀምሓረ ንዝሰርሑ ዘለዉ ኣባላት ሰራዊት ተመሳሳሊ እንግዶት ገይሮም። ኣብቲ ብምውህሃድ እዚ ማእከልን ምምሕዳር ንኡስ ዞባ ደቀምሓረን ዝስራሕ ዘሎ መቓብር ሓርበኛታት፣ ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራን ኣመሓዳሪት እቲ ምምሕዳር ከባቢ ወይዘሮ ዮርዳኖስ ክብረኣብን፣ ህዝቢ ዝወሰዶ ስጉምቲ ሓጎሱን ምስጋንኡን ንምግላጽ እምበር፣ ምስ ድኻሞምን ረሃጾምን ዝዳረግ ከም ዘይኮነ ኣብሪሆም። ኣብ ክፍለ ሰራዊት 39 ኣዛዚ ብርጌድ ካፒተን ዮሃንስ ገብረክርስቶስ ድማ፣ ብህዝቢ ንዝግበረሎም ዘሎ ምትሕብባርን ምሕብሓብን ሞጊሱ። ምትሕብባር ህዝቢ ኣብ ምክልኻል ገበን ክዓዝዝ ኣዛዚ ፖሊስ ዞባ ማእከል ሌተና ኮሎኔል ግርማይ ገብረሚካኤል ብ3 መስከረም ምስ ልዕሊ 2000 ነበርቲ ንኡስ ዞባታት ገጀረትን ጎዳይፍን ኣብ ዝገበሮ ርክብ ጸዊዑ። ጸብጻብ ቀዳማይ መንፈቅ 2023 ብዝርዝር ዘቕረበ ሌተና ኮሎኔል ግርማይ፣ 126 ከይተፈልጡ ዝጸንሑ ገበነኛታት ብምትሕብባር ህዝቢ ከም ተቓልዑ ብምጥቃስ፣ ዕማም ፖሊስ ሰላምን ጸጥታን ሕብረተሰብ ምሕላው ስለ ዝኾነ ንቑሕ ተራ ህዝቢ ክብ ክብል ተላብዩ። ኣመሓዳሪ ንኡስ ዞባ ገጀረት ኣቶ ሃይለ መለስ ድማ ዝተዋህበ መብርሂ ንዝያዳ ስራሕ ዝድርኽ ምዃኑ ጠቒሱ፣ ኩሉ ነባሪ ከባቢኡ ኣብ ምክትታልን ምውሓስን እጃሙ ከበርክት መኺሩ። ተሳተፍቲ ብወገኖም ተደጋጋሚ ገበናት ዝፍጽሙ ከቢድን ዘየዳግምን ስጉምቲ ክውሰደሎም፣ ዘይሓላፍነታውያን መራሕቲ ተሽከርከርቲ ድማ ዕቱብ ጠመተ ክግበረሎም ዝብሉ ርእይቶታት ኣቕሪቦም። ነበርቲ ሸሞንተ ምምሕዳራት ከባቢ ንኡስ ዞባ ማይ ምነ ኣድማዒ ወፈራታት ምዕቃብ ማይን ሓመድን ከም ዘሰላሰሉ ሓላፊ ቤት ጽሕፈት ሕርሻ እቲ ንኡስ ዞባ ኣቶ ያሬድ ሃብተገርጊስ ሓቢሩ። እቲ ካብ ወርሒ መጋቢት ጀሚሩ ኣብ ምምሕዳራት ከባቢ ዓዲ ዓሽከር፣ ዓዲ ብሓይላይ፣ ዓዲ ናላ፣ ዳብረ፣ መቓብር ጻብላ፣ ሽም ቶምቦሳ፣ ዓዲ ጭጎኖን ሓውሲ ከተማ ማይ ምነን ዝተኻየደ ወፈራታት፣ ንፍግረ መሬት ተቓሊዑ ኣብ ዝጸንሐ ከባቢታት ከትርን ዛላን ምስራሕ ከም ዘጠቓልል ዝሓበረ ኣቶ ያረድ፣ ጎኒ ጎኑ ልዕሊ 100 ኪሎ ሜተር ናይ ሓመድ ጽርግያታት ከም ተጸገነ፣ ከምኡውን ልዕሊ 64,000 ጎዳጉዲ ከም ተዃዕተን ኣስታት 60,000 ፈልስታት ከም ተተኸለን ኣፍሊጡ። እቲ ስራሕ ብምውህሃድ ምምሕዳር ንኡስ ዞባ፣ ኣብቲ ከባቢ ዝርከቡ ኣባላት ሓይልታት ምክልኻልን ህዝብን ከም ተኻየደ እቲ ሓበሬታ ብተወሳኺ ኣፍሊጡ። ኣመሓዳሪ ምምሕዳር ከባቢ መቓብር ጻብላ ኣቶ ማጆር ጸጋይን ኣመሓዳሪት ምምሕዳር ከባቢ ሽም ቶምቦሳ ወይዘሮ ኣብረሀት በርሀን ብወገኖም፣ ንንቑሕ ተሳትፎ ህዝቢ ኣብቲ ስራሕ ብምሙጋስ፣ ኣብ መጻኢ ቅድሚ ክራማት ንኽሰላሰል መደብ ከም ዘሎ ሓቢሮም። ኣብቲ ወፈራታት ዝተሳተፉ ሰብ ሞያ ሕርሻ ድማ እቲ ስራሕ ኣብ ምርጋእ ኣከባብን ምፍዋስ ፍግረ መሬትን ምስሳን ምህርቲ ሕርሻን ዓቢ ኣበርክቶ ክህልዎ ትጽቢት ከም ዝግበር ብምግላጽ፣ ህዝቢ ንዘርኣዮ ተበግሶን ናይ ስራሕ ወንን ኣመስጊኖም። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ኣብ ጋቦን ንዝተኻየደ ዕልዋ ዝመርሐ ጀነራል ኣሊጉ ንጉዌማ መራሒ መሰጋገሪ መንግስቲ ብምዃን ሎሚ 4 መስከረም ቃለ መሓላ ፈጺሙ። ጀነራል ንጉዌማ ኣብቲ ኣጋጣሚ ኣብ ዘስምዖ መደረ፣ ንሰላምን ብልጽግናን ሃገሩ ከም ዝሰርሕ ብምንጻር፣ ህዝብን ሰራዊትን ሉዓላውነትን መሬታዊ ሓድነትን ሃገሮም ንምውሓስ ብሓባር ክጽዕሩ ተላብዩ። ጀነራል ንጉዌማ ወሲኹ፣ ብልሽውና ንምምሓውን ሲቪላዊ ምሕደራ ንምትዕርራይን ስጉምቲ ከም ዝወስድ፣ ኣብ ኣድላይ ግዜ ድማ ዲሞክራሲያዊ ምርጫ ንምክያድ ከም ዝሰርሕን ገሊጹ ኣሎ። ኣብ ጋቦን ብ30 ነሓሰ ዕልዋ መንግስቲ ከም ተኻየደ ዝዝከር እዩ። ኣብ ሃገራት ምዕራብ ኣፍሪቃ ዝካየድ ዘሎ ተደጋጋሚ ዕልዋታት ኣብተን ሃገራት ንዝካየድ ዘሎ ግዳማዊ ምትእትታው ንምቅዋም ከም ዝኾነ እዮም ተንተንቲ ዝገልጹ። ብዕቑር ጸጋታት ሃብታማት ዝኾና ሃገራት ኣፍሪቃ ንነዊሕ ዓመታት ማዕከን ቀረብ ጥረ ነገራት፣ ጸዓትን ማዕድንን ሃገራት ኤውሮጳ ብሓፈሻ፣ ናይ ገዛእተን ዝነበራ ሃገራት ምዕራብ ድማ ብፍላይ ኮይነን ምጽንሐን እዩ ዝሕበር። ሩስያን ቱርክን ኩሉ ሜዳያዊ ዝምድና ንምምዕባል ክሰርሓ ተሰማሚዐን። እቲ ስምምዕ መራሕቲ ክልቲአን ሃገራት ሎሚ 4 መስከረም ኣብ ሩስያዊት ከተማ ሶቺ ኣብ ዘካየድዎ ርክብ እዩ ተበጺሑ። ፕሬዚደንታት ቭላዲሚር ፑቲንን ጣይብ ኤርዶጋንን ኣብ ርክቦም ሩስያ ናብ ቱርኪ ክትገብሮ ወጢና ብዛዕባ ዘላ ገዚፍ ሰደድ ባህርያዊ ጋዝ እውን ተዘራሪቦም። ብዘይካዚ እቶም መራሕቲ ብዛዕባ እቲ ሩስያ ንቱርኪ ክትሃንጸላ መዲባ ዘላ ትካል ኒውክሌሳዊ ጸዓት ከም ተመያየጡ ተፈሊጡ። ፕሬዚደንታት ፑቲንን ኤርዶጋንን ብዛዕባ እቲ ተቋሪጹ ዘሎ ስምምዕ ብጸሊም ባሕሪ ዝካየድ ሰደድ ስርናይ እውን ከም ተዘራረቡ ተገሊጹ። ሩስያ ብተግባራውነት ናይቲ ኣቐዲሙ ዝተበጽሐ ስምምዕ ከም ዘይዓገበት ብምሕባር ክቋረጽ ከም ዝወሰነት ዝዝከር እዩ። እቲ ስምምዕ ብሕጽረት እኽሊ ንዝተጸገማ ሃገራት ንምርዳእ ዝዓለመ እኳ እንተነበረ፣ ኣብ ተግባር ግና ብኣንጻሩ ምዃን እያ ሩስያ ትወቅስ። ብሕጽረት እኽሊ ንዝተጸገማ ሃገራት ትሕቲ 3 ሚእታዊት ናይ ዝለኣኽ ስርናይ ክረኽባ ምጽንሐን፣ እቲ ዝተረፈ ግና ናብተን ብቁጠባ ዝበልጸጋ ሃገራት ክግዕዝ ምጽንሑ እዩ ዝግለጽ። ኣብ ሶርያ ኣብ መንጎ ጸጥታ ከባቢኦም ንምሕላው ዝዓጠቑ ምልሻታትን ብቱርክን ኣሜሪካን ዝድገፍ ጉጅለን ብዝተወልዐ ግጭት ካብ ክልቲኡ ወገን ልዕሊ 80 ተቐቲሎም። በቲ ኣብ ሰሜናዊ ምብራቕ ሶርያ ገና ዘይሃደ ግጭት ኣማኢት ከም ዝቖሰሉ ዝሓበሩ ናይ ቀረባ ተዓዘብቲ፣ ኣብቲ ከባቢ ዝጸንሐ ጸጥታዊ ወጥሪ መሊሱ ከም ዝኸረረ ኣረዲኦም። መንግስቲ ሶርያ እቲ ግጭት ድሕሪ ምውልዑ ኣብ ኣውራጃ ዲር ኣዙር ሰዓታት እቶ እቶ ኣዊጁ ኣሎ። እቲ ግጭት መቐጸልታ ናይቲ ኣሜሪካ ጸጋታት ሃገሩ ንምግሓጥ ተካይዶ ዘላ ውዲት ምዃኑ መንግስቲ ሶርያ ወቒሱ። ብነዳዲ ሃብታም ብዝኾነ ሰሜናዊ ምብራቕ ሶርያ ተቖጻጺራ ዘላ ኣሜሪካ፣ ህላውነታ ንምውሓስ ኣብ ልዕሊ ዕላማታት መንግስቲ ሶርያ ተደጋጋሚ ወተሃደራዊ ተጻብኦታት ተካይድ ከም ዘላ ይፍለጥ። መንግስቲ ሶርያ ህላወ ግዳማዊ ሓይሊ ኣብ ሃገሩ ከብቅዕ ከቕርቦ ዝጸንሐ ጻውዒት ዛጊት ሰማዒ እዝኒ ከም ዘይረኸበ ይግለጽ። ኣብታ ሃገር ካብ 2011 ብዝተኸስተ ግዳማዊ ወተሃደራዊ ምትእትታው ዝጠንቁ ጸጥታዊ ቅልውላው ህይወት ልዕሊ ፍርቂ ሚልዮን ሰባት ከም ዝጠፍአ ጸብጻባት የረድኡ። ሃገራት ደቡባዊ ምብራቕ ኤስያ መሳርሒ ግዳማውያን ሓይልታት ካብ ምዃን ክጥንቀቓ ህዝባዊት ሪፓብሊክ ቻይና ጸዊዓ። ሚኒስተር ጉዳያት ወጻኢ ቻይና ዋንግ ዩ ትማሊ 3 መስከረም ኣብ ዝሃቦ ጋዜጣዊ መግለጺ፣ ሃገራት ደቡባዊ ምብራቕ ኤስያ ጂኦፖለቲካዊ መጋበርያ ናይቶም ኣብቲ ዞባ ዕግርግርን ግጭትን ንምስዋር ዝህቅኑ ዘለዉ ግዳማውያን ሓይልታት ከይኮና ክጥንቀቓ መኺሩ። ብድሕሪ መጋረጃ ኮይኖም ንነገራት ዘሳውሩ ዘለዉ ንምቅላዕ ብሓባር ክስራሕ ዝጸውዐ ሚኒስተር ዋንግ፣ ዞባዊ ጸጥታን ርግኣትን ብዘተን ምትሕብባርን ክረጋገጽ ከም ዘለዎ፣ ብዋጋ ካልኦት ሃገራት ረብሓታትካ ንምስማር ዝውሰድ ስጉምቲ ድማ ብሓባር ክግታእ ከም ዝግባእ ሓቢሩ። ህዝባዊት ሪፓብሊክ ቻይና ብጉዳይ እጀታ ማያዊ ግዝኣት ዘሎ ዘይምቅዳው ምስ ዝምልከተን ሃገራት ብዝካየድ ዲፕሎማስያዊ ዘተ ንምፍትሑ ዘለዋ ቅሩብነት ብተደጋጋሚ ከም ዘነጸረት ሚኒስተር ዋንግ ዩ ወሲኹ ኣዘኻኺሩ። መንግስቲ ቻይና ነዚ መጠንቀቕታት ዝህብ ዘሎ፣ ኣሜሪካ ምስ ሃገራት ርሑቕ ምብራቕ ኤስያ ብሓፈሻ፣ ምስተን ብጉዳይ ባሕሪ ደቡባዊ ቻይና ምስ ቻይና ዝተፋነና ሃገራት ድማ ብቐንዱ ዝነበራ ጸጥታውን ወተሃደራውን ዝምድናታት ንምድልዳል፣ ከምኡውን ኣብቲ ዞባ ዝነበራ ወተሃደራዊ ህልወ ንምትርናዕን ምስ ሃገራት ሰላማዊ ውቅያኖስ ልፍንቲ ንምምስራትን ንጡፍ ምንቅስቓስ ኣብ ተካይደሉ ዘላ እዋን እዩ። ኣሜሪካ ረብሓ ካብ ዘይብሉ ግዜ ዝሓለፎ ናይ ዝሑል ኲናት ኣተሓሳስባ ክትወጽእ መንግስቲ ቻይና ብተደጋጋሚ ክጽውዕ ምጽንሑ ይፍለጥ። ትማሊ 3 መስከረም ኣብ ስጳኛ ዘጋጠመ ሓደጋታት ዕለቕለቕ ኣብ ሰፊሕ ክፋል እታ ሃገር ንዋታውን ኣከባብያውን ዕንወት ከም ዘውረደ ተቓሊሑ። ብሰንኪ እቲ ኩነታት ኣብ ዞባታት ማድሪድ፣ ቶሌዶን ካዲዝን ዝለዓለ ናይ ባህርያዊ ሓደጋ መጠንቀቕታ ከም ተኣወጀ ዝጠቐሱ ጸብጻባት፣ ብኸቢድ ብኣሉታ ኣብ ዝተጸልወ ከባቢታት ዝቕመጡ ናብ ውሑስ ከባቢ ናይ ምግዓዝ ስጉምቲ ከም ተወስደ ሓቢሮም። እዚ ከምዚ ኢሉ እንከሎ፣ ቀረብ ሓይሊ ኤሌክትሪሲቲ ሰፊሕ ክፋል ስጳኛ ክቋረጽ እንከሎ፣ ኣገልግሎት መጓዓዝያ ባቡር ምድሪ እውን ከም ተሰናኸለ ተገሊጹ። እዚ ዝናብ ዝዓብለሎ ኩነታት ኣየር ነቲ ስጳኛ ኣብ ትርከቦ ደቡባዊ ኤውሮጳ ተኸሲቱ ዝቐነየ ማዕበላዊ ዋዒ ስዒቡ ብምኽሳቱ ሳዕቤናቱ ከም ዛየደ እዮም ተንተንቲ ህሉው ኩነታት ዝሕብሩ። ዝኸበርኩም ተኸታተልቲ፣ ዜና ንምዝዛም ኣርስታቱ። ፕሬዚደንት ኢሳያስ ብዕድመ ፕሬዚደንት ዊልያም ሩቶ ኣብ ዋዕላ ክሊማ ኣፍሪቃ ንምስታፍ ናብ ኬንያ ገይሹ። ሚኒስትሪ ዜና ቴሌቪዥን ኣልሓደስ ንዝፈነወቶ ዘስደምም ድራማ ዝተፈብረኸ ክስታት ዝምልከት ጋዜጣዊ መግለጺ ኣውጺኡ። ኣብ ዞባ ዓንሰባ ኣብ ውሕስነት ምግቢ ሰብን እንስሳን ዘተኮረ ስልጠና ንሓረስቶት ይወሃብ ኣሎ። ኣብ ጋቦን ዝተኻየደ ዕልዋ ዝመርሐ ጀነራል ኦሊጉ ንጎየማ መራሒ መሰጋገሪ መንግስቲ ብምዃን ቃለ መሓላ ፈጺሙ። ሩስያን ቱርክን ኩለ መዳያዊ ዝምድና ንምምዕባል ክሰርሓ ተሰማሚዐን። ኣብ ሶርያ ኣብ መንጎ ሚሊሻታትን ብቱርክን ኣሜሪካን ዝድገፍ ጉጅለን ብዝተወልዐ ግጭት ልዕሊ 80 ተቐቲሎም። ዝኸበርኩም ተኸታተልቲ፣ ዜና ተፈጺሙ። ምስ ተረፉ መደባትና ሰላም።